ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ከም ወትሩ ኣብዚ እዋን እዚ ንቆላሕታ ናይ ዓለም ስሒቦም ዘለዉ ኣገዳስነት ዘለዎም ኣርእስታት ወይ ከዓ ዜናታት ከቕርበልኩም እየ። ልዕሊ ኩሉ ድማ እቲ ኩነታት ዜና ኣብ ዝኾነ ክሰምዕዎ ትኽእሉ፣ እቲ ኣብ ውሽጡ ዘሎ ዳይናሚክስ ንምርዳእ፣ ከምኡ ድማ እንታይ ምስ ምንታይ ክገጣጠም ይኽእል ሓደ ስቶሪ ክንፈጥር ክንፍትን ኢና። ከም ወትሩ ኣብዚ ንገብሮ ኣብ መወዳእታ ድማ ጠቕሊልና ኣብ ናይ ዓድና ክንመልሶ ኢና። What does this፣ እዚ ኩሉ ኢቨንትስ፣ እዚ ኩሉ ፍጻሜታት ንዓና ብኸመይ ክጸልወና ይኽእል፣ ብኸመይ ናባና ክመጽእ ይኽእል፣ እንታይ ዓይነት ትዕዝብትን ርድኢትን ክህልወና ኣለዎ ኢና ክንርኢ። ስለዚ ከም ወትሩ ላይክ ግበሩ፣ ሰፖርት ግበሩ ነዚ ቻነል። ስለቲ ኩሉ ትገብሩለይ ሰፖርት ድማ የመስግን። ዓቕሊ ጌርኩም ተሰሚዕኩም ድማ ብዙሕ ክትመሃሩን ክትፈልጡን ትኽእሉ ኢኹም እናበልኩ፣ መጀመርያ ኣብዛ ኣብ ቪድዮ እዚኣ ካቨር ንገብሮ፣ መጀመርያ ነተንያሁ መቸም በቲ ዝለዓለ ናህሪ እንድዩ ነቲ ጋዛ ዝድብድብን ዝጭፍጭፍን ዘሎ፣ ገጅፍ ሰራዊት ድማ ይትይው ኣሎ። ስለዚ ኣብዚ እዋን እዚ ኣብ እስራኤል ብርቱዕ ተቃውሞ ኣጋጢምዎ ኣሎ። ኣብ ኣፍ ደገ ገዝኡ ዝተገብረ ሰላማዊ ሰልፊ ክንርኢ ኢና። ሚድያ ከምቲ ዝድለ ካቨር ይገብሮ የለን፣ ግን ብርቱዕ ዝኾነ ተቃውሞ ኣብ ውሽጢ እስራኤል ኣጋጢሙ ኣሎ። ብደረጃ ዓለም በዓል ባይደን ካልኦት ኩሎም መራሕቲ ካብ ህዝቦም ክሳዕ ክንደይ ተነፂሎም ከም ዘለዉ ዝተጋህደሉ ክስተት ተፈጢሩ ኣሎ። ኣብ ባይታ ውግእ እውን እንተኾነ ሓማስ ገጅፍ ዕንወት የውርደሉ ከም ዘሎ ነቲ ሰራዊት ናይ እስራኤል። ኢንፋክት ካብ ሆስፒታል ዝተመልአ ቪድዮ ኣብዚ ከምፅኦ ዘይክእል፣ እቲ ሰራዊት ይህልቐና እዩ ዘሎ ናታንያሁ፣ እዚ ውግእ ጠጠው ክብል ኣለዎ ዝብል ክልተ ወተሃደራት ናይ እስራኤል ክዛረቡ ሰሚዐ ኣለኹ። ስለዚ እዚ ከምዚ ኢሉ ከሎ ብንየው ድማ ናይ ዩክሬን ውግእ ድማ ከምኡ ራሽያ ብብርቱዕ ትደፍእ ከም ዘላን ኣብቲ ኩነታት ድማ ዩክሬን ዳርጋ ሰራዊታን ኣፅዋራን ወዲያ ከም ዘላ ይንገር ኣሎ። ስለዚ ተስፋ ናይ ሰላም ዝገልፅ ሓበሬታ ክንርኢ ኢና። ከምኡ እውን ንዝተፈላለዩ ካልኦት ምዛ ኣርእስቲ ክኸዱ ዝኽእሉ እቲ ምዕራባዊ ሚድያ ክሳዕ ክንደይ ነዚ ኩነታት እዚ ክቆፃፀሮ፣ እስራኤል ነቲ ሚድያ ምቁፅፃር ስኢና ከም ዘላ ሓቅታት ብኩሉ ክወፅእ ከም ዝጀመሮ ክንርኢ ኢና። ስለዚ መጀመርያ በዚያ ሪፖርት ነተንያሁ ኣብ ገዝኡ ኣጋጢምዎ ዘሎ ንርአ። And amidst the Israel Hamas war, Israel is rocked by widespread protests staged by Israelis outside Prime Minister Benjamin Netanyahu's residence in Jerusalem and Tel Aviv. The outrage among citizens is growing against Prime Minister Netanyahu. In Tel Aviv, thousands of protesters gathered on November 4th, demanded release of hostages taken by Palestinian militant group Hamas. In Jerusalem, So ምናልባት እቲኣ ኣብ ገዝኡ ዘጋጠመት እዚኣ ትሪእዎ ዘለኹም ኣብ እስራኤል ኣብ ብዙሕ ቦታ እዩ እቲ ፕሬዚደንት ንክወርድ ጠለብ ዝግበረሉ ዘሎ። ከምቲ ዝድለ ግን ሪስፖንድ ኣብ ሚድያ ካቨር ኣይገብሮን ዘሎ። ከምዚ ስእልታት ንሓፂር ከርእየኩም እናነፀረ ይኸይድ ኣሎ። ስለዚ እዚ ከምዚ ኢሉ እናሃለወ እቲ ሰላማዊ ሰልፊ ኣንፃር ነተንያሁ ግን ኢቭን ኣብቲ ዓዲ እዩ ዘጋጥም ዘሎ። By Palestinian militant group Hamas. In Jerusalem, protesters staged ካብ ኩሉ ድማ ነቶም ተታሒዞም ዘለዉ ልዕሊ 200 ጅሆ ሒዝዎም ዘሎ ሓማስ ንሳቶም ክልቀቑሉ ዘለዉ ግበራ ክንዲ ካልእ ክትቀትል ትፍትን። ምክንያቱ እቶም ሓማስ ንዓታቶም ክንሰዶም ንኽእል ኢና ብምባል እዮም ዝሕብሩ ዘለዉ። ግን ነዚ ክገድፍ ተኮይኑ እስራኤል ክትገብሮ ዘለዋ ቅድመ ኩነት የቕርቡ ኣለዉ። ስለዚ ኣገይን እቲ ፀቕጢ እቲ ሓማስ ዝፃወቶ ዘሎ እቲ ህዝቢ ድማ ኢማጅን ነብስኹም ኣብቲ ሓውኻ ወይ ሓፍትኻ ወይ በዓልቲ ቤትካ ወይ ደቅኻ ተታሒዞም እንተለዉ ውግእ ክቕፅል ኣይደልን ኢኻ። ስለዚ እቶም እስራኤላውያን ድማ ኤግዛክትሊ እቲ ውግእ ጠጠው ክብለሉ ዝኽእል እዮም ዝብሉ ዘለዉ። በንፃሩ እቲ ኣብ ጋዛ ዝወርድ ዘሎ ስቃይን ጀኖሳይድን መግለፂ እዩ ዘይተረኽቦ። ኣሜሪካን ኤውሮጳን ድሕሪ ሕጂ ብዛዕባ ሰብኣዊ መሰላት ንክዛረቡ ማለት መጀመርዮም ኣይኮነን እንድዩ፣ ግን ከምዚ ሕጂ ኣብ ቅድሚ ዓይኖም ውርደት ኣጋጢሞም ኣይፈልጥን እዩ። ምክንያቱ ኣብ ካልእ ተኮይኑ ምትእትታው ይገብሩ እዮም። ኣብዚ ግን እስራኤል ኣፍኩም ሓዙ፣ ስቕ ኢልኩም ረኣዩ፣ ምሳይ ኮይንኩም ኣጣቅዑ ኢላቶም ኣላቶም መራሕቲ። እንተ ከመይ ኢሎም ከም ዝኸዱ ከማን ኣቕሎም ፀይብዎም ኣሎ። ምክንያቱ ሙሉእ ብሙሉእ ብዙሕ ህዝቢ ኣንፃሮም ጠጠው ኢሉ ኣሎ። እቲ ዝግበር ዘሎ ግፍዒ ድማ ኣብ ቅድሚ ዓይኒ ናይ ካሜራ ስለ ዘጋጥም ዘሎ ክብልዎ ዝኽእሉ የብሎምን። ሕጂ እውን እንተኾነ እቲ ኣንቶኒ ብሊንከን ከይዱ ኣብቲ ሃገራት ሚድል ኢስት ይዘውር ኣሎ፣ ግን ወላ ሓንቲ ለውጢ ከምፅእ ኣይከኣለን። ኢቭን ነታ ፖዝ ንግዚኡ ጠጠው ኢሉ ረድኤት ንክኣቱ ዝበሎ እውን ንዓ እውን ከሳልጥ ኣይከኣለን። ስለዚ ኣሜሪካ፣ ፖለቲከኛታት ናይ ኣሜሪካ ወላ ሓንቲ ዓቕሚ ከም ዘይብሎም ኣብ እስራኤል ብተደጋጋሚ ይንፅር ኣሎ። Protests outside Netanyahu's official residence and demanded his resignation over October 7 attack that started the Israel-Hamas conflict. Because this whole government So ናይ ብሓቂ ብዙሕ እስራኤላዊ ኣንጻር እዚ መንግስቲ ናይ ነታንያሁ ከም ዘሎን ክወርድ ከም ዝጠልቦ ዘሎን ከምቲ ዝድለ ግን ኣብ ሚድያ የምፅዎን እዮም። ምክንያቱ እቲ ሜይንስትሪም ሚድያ ሙሉእ ብሙሉእ ኣብ ጎኒ እስራኤል ዝተሰለፈ እዩ። ስለዚ ንእስራኤል ክወቅስ ዓቕሚ የብሉን። ንእስራኤል ብሕማቕ ዓይኒ ዝገልፅ እውን ትዊተር እንተዘይነብር ወይ ከዓ እዚ ኤክስ ዝበሃል ኣፕ እንተዘይነብር ስቃይ ናይ ፍልስጤም ከምቲ ቅድሚ ሕጂ ዝገበርዎ ተዓፋፊኑ ጨፍሊቖም ኣለይዎም። ኣብዚ እዋን እዚ ግን ውራይ ኢሎም ከጥፍእዎም እዮም ዓጢቖም ዘለዉ። ሳላ ኤክስ ዝበሃል ኣፕ ስለ ዘሎ፣ ትዊተር ስለ ዘሎ ንግዚኡ ኣሚን ክሳዕ ክንደይ ክፃወሮም ይኽእል፣ ግን ክሳብ ሕጂ ኣብኡ ጥራይ እቲ ቀንዲ ሓበሬታ ዝወርድ ዘሎ። ነቶም ናይ ፈለስጤም ዝኾነ ነገር ዘውፅእ ቪድዮታት ኣብ ትዊተር፣ ኣብ ኢንስታግራም ተዓፅዮም እቶም ቻነላት፣ ኣብ ቲክቶክ እውን ይዓፅዎም ኣለዉ። ሕጂ እኳ ቲክቶክ ቻይና መርገፂ ስለ ዝቐየረት ዕድል ተፈጢሩ ኣሎ። ኣብ ቲክቶክ እውን ብዙሕ ሓበሬታ ክመፅእ ጀሚሩ ኣሎ። ስለዚ ቲክቶክ ኤንድ ኤክስ ክልቲኦም፣ ትዊተር ወይ ኤክስ ምስ እስራኤል ኣይኮነን ዘሎ ወይ ምስ ሓማስ ኣይኮነን ዘሎ፣ ንኩሉ እቲ ሓበሬታ ንክወፅእ ዕድል ሂቡ ኣሎ። ስለዚ እስራኤል ክትቆፃፀሮ ኣይከኣለትን ኣላ። እዚኣ ጥራይ ኢና እታ ፍልልይ ክንብላ ንኽእል። Began on October 7th. Exceptional levels of damage have been inflicted on the Strip. The UN estimates that around 183,000 houses have been damaged. So ካብ እዚ ኩነታት ዝጅምር እንታይ ይብሉ ኣለዉ ኣልጀዚራ? 183,000 ገዛውቲ ዓንዩ ኣሎ። እስራኤል ትገብሮ ዘላ ኩነታት ተራ ነገር ኣይኮነን። They are really doing something, a big plan. ነቲ ዓዲ ጠቕላላ ዓፅዮም፣ ሓደ ወታደር ናቶም ክዛረብ፣ ማለት ክዓብጥዎን እዮም ዝፍትኑ ዘለዉ። እቲ ሓቂ ግን ይወፅእ ኣሎ። ነቲ መሬት ንምቁፅፃር እዩ። ነቶም ጋዛ፣ ነቶም ፈለስጤማውያን ጨፍሊቕካ ጨፍሊቕካ ካብቲ ዓዲ እንተስ ናብ ግብፂ እንተስ ናብ ካልኦት ንምስዳድ እዩ እቲ ዕላማ ዘሎ። ስለዚ ኣዝዩ ዘሕዝን ኩነታት ኢና። ዓለም መሬትካ እንተደልያ፣ ከም በዓል እስራኤል መሬትካ እንተደልዮም፣ እቲ ቅድሚ ሕጂ ዝወሰድዎ ኣይኣኽለና ዘይኮነስ፣ ነታ ንእሽተይ ተሪፋቶም ዘላ እውን ንዓ ክጥርንፍዋ ፕላን ከም ዘለዎም ብኣፎም ክዛረቡ ጀሚሮም ኣለዉ። Damaged in the bombing. That's around 45% of all homes. 28,000 homes have been completely destroyed, leaving entire 28,000 ገዛውቲ ፓላሶታት ማለት እዩ ጠቕላላ ናብ ዜሮ ዝተቐየረ እዩ። ስለዚ እዚ ህዝቢ እዚ ናበይ ክምለስ? ዩኒቨርሲቲ ናይቲ ዓዲ ተሃሪሙ፣ ሆስፒታላት ናይቲ ዓዲ ተሃሪሙ፣ ቤት ትምህርትታት ናይቲ ዓዲ ተሃሪሙ፣ ኢቭን ንኣሽቱ ጀላቡ እቶም ሓረስቶት ኣብ ዓሳ ገፊፎም ዝነብሩለን ነተን ጀላቡ እውን ኣቃፂሎመን። ስለዚ ኣብቲ ዓዲ ደጊም ህይወት ናይ ፈለስጢማውያን ንኸይህሉ ዝግበር ዘሎ ምልክታት ብዙሕ ኣሎ። Our neighborhoods flattened. Out of 35 hospitals, 16 are not functioning, 51 basic healthcare centers have closed, and 50 ambulances have been damaged. ስለዚ ዋላ ሕክምናታት እውን ተራኢኹሞ ካብ 35 ሕክምና ዝነበረ 16 ኮምፕሊትሊ ካብ ስራሕ ወፃኢ ኮይነን ኣለዋ። እቲ ካልእ እውን መዓልታዊ እናተደብደበ ይኸይድ ኣሎ። እዚ ቦታ እዚ ዓቢ ሃገር እዩ፣ ንእሽተይ ጭፍላቕ ከተማ እዩ። ልዕሊ 2.2 ሚልዮን ህዝቢ ዝቕመጠሉ እዩ። ስለዚ ከባቢ ፍርቂ ህዝቢ ኤርትራ ክትብሎ ትኽእል ኢኻ። ኣብዛ ንእሽተይ ቁራስ መሬት፣ ጭፍላቕ መሬት ተጨፋጭፉ እዩ ዝነብር ነይሩ። ስለዚ በዚ ሕጂ ወሪዱ ዘሎ ዕንወት እቲ ህዝቢ ናበይ ክኸይድ እንታይ ክኣቱ እዩ? ብጣዕሚ ዘሕዝን ኩነታት እዩ። ዓለምና ትርእዩ ነዚ ብምጽቃጣ ጥራይ ድሕሪ ሕጂ ክእመን ዝኽእል መራሒ ናይ ምዕራብ ከም ዘየለ ክትፈልጡ ኣለኩም። ሕጂ ድማ ዋላ እቲ ተቃውሞ ዋላ ኣብቶም ደገፍቲ ናይቲ እስራኤል ዝነበሩ ዋላ እቶም ቀንዲ ዝድግፉ ዝነበሩ እዮም ክትንስኡ ጀሚሮም ዘለዉ። ምክንያቱ እቲ ስቃይ እናነውሐን እናኸፍአን ስለ ዝኸይድ ዘሎ። 1.4 million of Gaza's 2.3 million people have been forced from their homes in a territory that was already densely populated. Al Jazeera's Hani Mahmoud spoke to a young woman in Khan Yunis about life under the Israeli bombardment. Well, it's certainly been very scary. I think the best word to describe it would be, like, uncertain, because the uncertainty surrounding the entire situation, it's very scary. You don't know if you're gonna live or die. You don't know if you're gonna be able to stay in this place. You don't know if you're gonna be able to have enough food to eat tonight. So እዚኣ ቆልዓ ካብኡ እያ ትዛረብ ዘላ። እንታይ ትብል ዘላ? እቲ ህይወት ኮምፕሊትሊ በቃ ኣብ ኢድካ ኣይኮነን። ሎሚ ኣለኻ፣ ሕጂ ኣለኻ፣ ጽባሕ ኣለኻ ዲኻ የለኻን ኣይትፈልጥን ኢኻ። ስድራኻ ኣለዉ ድዮም የለውን ቤተሰብካ ክትፈልጥ ኣይትኽእልን ኢኻ። እንታይ ክትበልዕ ኢኻ፣ እንታይ ክትሰቲ ኢኻ ኣይትፈልጥን ኢኻ። ኮምፕሊትሊ እቲ ዘለናዮ ህይወት ህይወት ኣይኮነን እያ ትብል ዘላ። ልዕሊ ኩሉ ድማ እዚኣ ናይ ካናዳ ዜግነት ዘለዋ እያ፣ ካናዳዊት እያ። ግን ብጣዕሚ እዩ ዘሕዝን። ነቶም ፈለስጢማውያን ዜግነት ናይ ኤሮጳ፣ ናይ ካናዳ፣ ናይ ኣሜሪካ ዘለዎም ከውፅዎም ኣይደልዩን እዮም ዘለዉ። ኢቭን ነቶም ዜጋታቶም ከውፅኡ ይደልዩን እዮም ዘለዉ እዞም ሃገራት። እዚ ከዓ እንታይ እዩ? ውራይ ኢልካ ዝተገበረ ምዃኑ እዩ ዘርእየካ። ስለዚ I think እቲ ሓሳብ ዘለዎም ናይ ብሓቂ ዘሕዝን። I am very, very sure ብሎንድ ፀጉሪ ዘለዎም ሰባት እንተዝህልዉ ኣብኡ ብነፈርቲ መፂኦም መውፅዎም ነይሮም። እዚ ቅድሚ ሕጂ ርኢናዮ ኢና። ኣብ ሓዊ እዮም ዝኣትዉ ነቶም መበቆላውያን ዓዲ፣ ነቶም ኤሮጳ መበቆል ዘለዎም ኣሜሪካውያን ንዓታቶም ንምውፃእ ዘይገብርዎ ነገር የብሎምን። ኣብዚ ኣብ ከምዚኣ በፂሖም ግን እቲ ኩሉ እቲ ናቶም ሂፖክረሲ ወይ ከዓ እቲ ምስሉይነት መዓልታዊ እናተጋህደ እዩ ዝመፅእ ዘሎ። ስለዚ ዜግነት ናይ ኣሜሪካ ኣለን ናይ ካናዳ ኣለን እንተኢልካ ሳምታይምስ ክሳዕ ክንዱ ተራ እውን የብሉን ኮይኑ ይረኣየካ ማለት እዩ። And a big part of it for me was that I don't know whether any of my friends, any of the people I care about are alive, are safe, because I have no way of contacting them. And it's so scary. It really is so scary. Because, like, it was so normal. Everything was normal a month ago. And just after one day, my whole life has been flipped upside down, and I don't know what's gonna happen. And I don't know if I እንታይ ትብል ኣላ? እቲ ካብ ኩሉ እቲ ዝሕዝን ክፋል ናቱ ትብል ኣላ፣ ብሰንኪ ሓንቲ መዓልቲ ህይወትና ኮምፕሊትሊ ተቐይሩ ትብል ኣላ። ኦክቶበር 7 ሓማስ እቶም ዕጡቓት ጉጅለ ምስዚኣ ጓል ተማኺሮም ወይ ምስ ስድራ ተማኺሮም ወይ ምስ ሲቪል ተማኺሮም በቃ መርቑና ኢሎም ኣይኮኑን ከይዶም። እዞም ህዝቢ ብሎ ሓንቲ ዝፈልጥዎ የብሎምን። ሓማስ ወፂኡ ካብቲ ቦታ ከይዱ፣ ኣገይን ከመይ ገይሩ ኣትዩ ናብቲ ቦታ ብዙሕ ሕቶታት ዘለዎ እዩ። ዳርጋ ዓለምና እውን እናተሰማምዐት ትመፅእ ኣላ። ነቲ ዓዲ ነዚ ህዝቢ ከምዚ ሕጂ ዘለዎ ካብቲ ሰሜን ናይ ጋዛ ክኣልይዎ ስለ ዝደለዩ ዝገበርዎ እዩ ዝብል ቲዮሪ እናደመቀ እዩ ዝመፅእ ዘሎ። ስለዚ ብሰንኪ ሓንቲ መዓልቲ ዘጋጠመ ኩነታት ህይወትና ሱር በተኻዊ ለውጢ ገይሩ፣ ካብ ገዛና፣ ካብ ንብረትና፣ ካብ ኩሉ፣ ኢቭን ምንባርናን ዘይምንባርናን ኣብ ምልክት ሕቶ በፂሑ ኣሎ። ድሮ ከባቢ ልዕሊ 9,000፣ 10,000 ከባቢ ቀሪቡ ዘሎ ሰብ ተቐቲሉ ኣሎ ኦልሬዲ። እዚ ዓቢ ብዙሕ ቁፅሪ፣ እዚ ብዙሕ ቁፅሪ እዩ። ኣብ ዝሓለፈ ቪድዮ ኣምፂአልኩም ነይረ። ኣብ ዩክሬን ኣብ ከባቢ ዓመትን ፈረቓን ርብዒ ናይዚ እውን ክመውት ኣይከኣልን። ኣብዚ ግን ኣብ ሓፂር ግዜ ክንዲ ምንታይ ሰብ ክመውትን ተጎዲኑ ኣሎ። ግን ኢቭን ሬሳታቶም መዓልታዊ ዝርከብ ዘሎ ኣብ ትሕቲ መሬት ተረኺቦም ኣውፁና፣ ኣብዚ ዩቱብ ስለ ዘየምፅኦ ኣየምፅኦን እየ ዘለኹ እምበር፣ ኣብ ሓንቲ ቆልዓ ድሕሪ ክንደይ ሰዓታት ኣብ ትሕቲ እምኒ ኣብቲ ተቐቢራ ተረኺባ ሕጂ ትወፅእ ኣላ። ብዙሕ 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 ንኽትርእዮ ንኽትሰምዖን ዘስካሕክሕ ኩነታት እዩ ዘጋጥም ዘሎ። ግን we need to understand እዚኣቶም ከማኻ ሰባት ምዃኑ፣ ከማኺ ሰባት ምዃኖም ብዘየገድስ ሃይማኖቶም እንታይ ገለመለ ከማኻ ሰባት እዮም። እዚ ኣይግብኦምን እዩ። ሲቪል እዮም፣ ቆልዑ እዮም፣ ህፃናት እዮም፣ ኣዴታት እዮም። ስለዚ ዓለምና ግን እዚ ኩሉ ዝጥቀምሉ ዝነበሩ ቋንቋ ነኽላባት ንኸውፁ እንታይ ይገብሩ ኣብ ካልእ ንፈልጦም ኢና። ኣብዚ ግን ብጣዕሚ ዘሕዝን ኩነታት እዩ። I'm gonna be alive tomorrow. Fatima, we know some of the foreign nationals and Palestinians with the dual citizenship were contacted, and because their names were listed to leave Gaza. Have you been contacted by your embassy or anybody talk to you? And if so, are you planning on leaving with your family or what's going on? We have been contacted by the Canadian embassy. They've been emailing my mom, but, like, the emails are really of no use. They just tell us, they give us these useless tips. They tell us, "Stay cautious, make sure you're in a safe place," but there really is no safe place. So ብሓፈሻ እቲ ሓገዝ ዝግበረሎም ዘሎ ካብ ካልኦት ሃገራት ነዚኣቶም ንኸውፅኡ ኣይምኸበዶምን ነይሩ። ግን ስቲል እስራኤል ስለ ደየፍቀደት ወይ እስራኤል ከምኡ ስለ ዝኾነ ስለ ደይበለት ዋላ ሓንቲ ክገብሩ ይከኣሉን። ኩሎም እዞም ሃገራት ዓበይቲ መዓልታዊ ፕረስ ኮንፈረንስ መፂኦም ንእስራኤል ምጥቃዕ ጥራይ እዩ ዝግበር ዘሎ። ሕጂ ረዩ ሓደ ዋላ እተን ሃገራት ዓረብ እውን ኣብዚኣ ረዩ ሓንቲ ሓደ ዓብዪ ዋዕላ ተገይሩ ነይሩ ኣብ ጆርዳን ማለት እዩ። እቲ ሚኒስትሪ ጉዳያት ወፃኢ ናይ ኣሜሪካ ኣንቶኒ ብሊንከን ዝተሳተፎ ዓብዪ ሚሽን ሒዙ፣ ዕላማታት ሒዙ ነቲ ውግእ ንግዚኡ ጠጠው ከብሎ ዘይኮነስ ንግዚኡ ዕረፍቲ ንክገብር እሞ እቲ ሰብ ቁሩብ ክረጋጋእ፣ እቲ ሲቪላዊ ህዝቢ ንዝብል እስራኤል ስለ ዝነፀገቶ ከይዱ እንታይ ይገብር ኣሎ? ነተን ካልኦት ሃገራት ዓረብ ዝኾነ ኢድ ከይተኣታትዋ ወይ ነቲ ህዝቢ ፈለስጢን ንኸይሕግዛ ንኽዓግት ኣኼባ ገይሩ የዛርቦም ኣሎ። ግን ከም ንሪኦም ዘለና ሃገራት ዓረብ፣ I'm sorry to say this፣ ናይ ብሓቂ ዘሕዝን ህዝቢ እዩ። ብፍፁም ዋላ ሓንቲ ክገብር ዘይክእል ምዃኑ ብኣፎም እምበር ብተግባር ኢቭን ኣሜሪካ ፀቕጢ ክፈጥሩ ዘይክእሉ፣ ዋላ ሓንቲ ክገብሩ ዘይክእሉ ምዃኖም ምናልባት ኮን ደኾን እቲ ፈለስጤም እቲ ህዝቢ ጠፊኡ ንሳቶም እውን ረብሓታቶም ከሳልጡ ዝደልዩ ዘለዉ ይመስሉ። ገሊኦም ብርኡይ ገይሮም ኣሎ ኦልሬዲ፣ በዓል ኢማራት፣ ስዑድያ ናይ ቃዛ ናይ ፍልስጤም ብዙሕ ኣየዛርቦም እዩ ዘሎ ኣብዚ እዋን እዚ። እቲ ምስ እስራኤል ክገብርዎ ዝደለዩ ዝምድናን ዲፕሎማስን ንሱ እዩ ዝያዳ ዘገድሶም ዘሎ ኮይኑ ይስምዓካ። ኣብቲ ትዊተር ብተደጋጋሚ ዝዕዘቦ ዘለኹ ሓበሬታ፣ ምናልባት ካብኡ ዝፍለ ሓበሬታ እንተለኩም ኣብ ኮሜንት ሰክሽን ግደፉልና። In Jordan, U.S. Secretary of State Antony Blinken met with foreign ministers from Arab states in the region who are pushing for an Israeli ceasefire. It is our position that a ceasefire is imperative to deal with the consequences, the humanitarian consequences of this conflict. But the United States, Canada, and many other Western countries say they cannot ask Israel for a ceasefire. So እቶም ሚኒስትራት ናይ ጉዳያት ወፃኢ ናይ ግብፂ፣ ናይ ካልኦት ሃገራት ዓረብ ኣብኡ ዘለዋ፣ ውግእ ጠጠው ክብል፣ ምቁራፅ ናይ ተኹሲ ንክግበር ኣሜሪካ ፀቕጢ ክትገብር ይዛረቡ ኣለዉ። ግን እቶም ኣብኡ ተሳተፉ ካልኦት ሃገራት ከም በዓል ካናዳ፣ ፈረንሳ፣ ኣሜሪካ፣ እዚ ንእስራኤል ክንብላ ክንሓታ ኣይንኽእል ኢና፣ ኣይከኣልን እዩ እዮም ዝብልዎም ዘለዉ። ስለዚ እቲ እንኮ ንሕና ክንገብሮ ንኽእል ንስኻትኩም ኢድኩም ንኸይትሕውሱ ጥራይ ኢና ጠጠው ከነብለኩም ንኽእል እምበር ንእስራኤል ድሌታ ክትገብር ኢና ነፍቅደላ እዩ ዝብሎም ዘሎ በቲ ትክክለኛ ቋንቋ ማለት እዩ። It's our view that a ceasefire now would simply leave Hamas in place, able to regroup and repeat what it did on October 7th. ስለዚ እንታይ እዮም ዝብሉ ዘለዉ? እቲ ሓማስ እቲ ምቁራፅ ናይ ተኹሲ እንተጌርና ሲ እታ ቀዳመይቲ ቃል ትመፆም እታ ሓማስ ትብል እያ፣ እቲ ህዝቢ ፈለስጤን ትብል ኣይትመፆምን እያ። ስለዚ again and again ክንዲ ምንታይ ህዝቢ ይመውት ኣሎ? ኣብ ቋንቋ ናይ ወተሃደራዊ እንታይ ትብል ኣላቶም? ኮላተራል ዳመጅ እዮም ዝብሎ። ኮላተራል ዳመጅ ማለት ውግእ እናገበርካ ዝፍፀም ሞት፣ ከምዚ ኣብ ካልእ ኣፍሪቃ ወይ ገለ ክኸውን ከሎ ጀኖሳይድ ዶ ገለ ዶ ይብሎ እቲ ቃላት፣ ኣብ ናቶም ክኸውን ከሎ ኮላተራል ዳመጅ። ናይ ብሓቂ ዘሕዝን ኩነታት ኢኻ ትርኢ። እቲ ቋንቋ ዝጥቀምሉ ነቲ ኣብ ካልእ ዝጥቀምሉ ንዘየጋጠመ ከም ድራማ ገይሮም ዓቢ ነገር ዝገብሩ። ብዙሕ ግዜ እውን ቻይና፣ መራሕቲ ናይ ቻይና ዝገልፅዎ ዘለዉ ነዚ ኩነታት ተጠቂሞም። ቻይና ኣብ ሓንቲ ሃገር ከምዚ እስራኤል ትገብሮ ዘላ እንተትገብር ነይራ፣ ወይ ራሻ ከምዚ ሕጂ እስራኤል ትገብሮ ዘላ እንተዝገብሩ ነይሮም፣ ሳልሳይ ኩናት ዓለም ምተጀመረ ነይሩ። ግን እስራኤል ከምኡ ክትገብር ከላ፣ ኢንፋክት እዚኣ እታ ኣብዚ እዋን እዚ ኣዛራቢት ኮይና ዘላ እያ። ሓደ መራሒ ናይ እስራኤል፣ መራሒ ናይቲ ሄሪቴጅ ዝበሃል እንታይ ኢሉ ኣሎ? ኒኩለራዊ ኣፅዋር ክንጥቀም ንኽእል ኢና ኣብ ጋዛ ኢሉ ተዛሪቡ ኣሎ። ከም ኢሉ ተዛሪቡ፣ ኣብ ሚድያ ተዛሪቡ ኣሎ። እቲ ዘረባ ወፂኡ ኣብዚ ቀረባ እቲ ናታንያሁ ዝበሃል እዚ ኣይንድግፎን ኢና ገለገለ ኢሉ ኣሎ። ግን ክሳብ ክንደይ ድፍረት ከም ዘለዎም ክትፈልጡ ማለት እዩ። On October 7th. إنه إسرائيل لازم نأدبها. Indeed, Hamas, which Canada says is a terrorist organization, has vowed to do just that. One of its top officials told Lebanese TV last week it would repeat the October 7th attacks again and again and again. The U.S. preference, and Canada's, is for what is being called a humanitarian pause, a brief cessation of military operations. We believe pauses can be a critical mechanism. So ነዛ ፖዝ ትብል ከማን ክበፅሕዋ ኣይከኣሉን። በቲ ኮይኑ በቲ ግን እቲ ኩነታት ከም ንሪኦ ዘለና ኣብ ኣሜሪካ ብርቱዕ ሰላማዊ ሰልፊ ይግበር ኣሎ። እቲ መራሕቲ ኣብዚ ተኣኪቦም ካልእ ዝዛረቡ፣ እቲ ህዝቢ ግን ኣብ ካልእ ዝዛረቦ ዘሎ ንእሽተይ ክንሪኦ እሞ፣ ድሕሪኡ ቀጥታ ኣብቲ ሓማስ ዝገብሮ ዘሎ ኣብቲ ኩናት ሓማስ ካብ ስቕ ኢሉ ዝመውት ዘሎ ከይመስለኩም። They descended on Washington by the tens of thousands. Pro-Palestinian protesters from across the United States, some traveling thousands of kilometers by bus to reach the gates of the White House to deliver a message to the American president. Shame on you. Go to hell. That's what I would say. If you're a human, you should care. The protesters' demands were threefold: a ceasefire, an end to the siege on Gaza, and an end to U.S. military funding for Israel. A cross-section of Americans came. So እቲ ተቃውሞ ብርቱዕ ተቃውሞ እዩ ዝግበር ዘሎ ኣብ ሎንዶን፣ ኣብ ፓሪስ። ኢንፋክት ፈረንሳ እንታይ ሕጊ ከታታቱ ደልዮም ኣሎ መስለኩም? ኣንጻር እስራኤል እንተተዛሪቡ ሰብ ወይ 2 ዓመት ክእሰር ወይ 75,000 ዩሮ ንክኸፍል ዝብል ሓደ ቢል፣ ሓደ ሕጊ ንድፊ ሕጊ ኣብቲ ሰነት ናቶም ቀሪቡ ኣሎ። ስለዚ ካልኦት ሃገራት ኩሉ ነዚ ነገር ንጠጠው ንኽብሉ ዘይገብርዎ ነገር የብሎምን። ግን እቲ ህዝቢ ገንፊሉ ይመፅእ ኣሎ። ክንደይ ኣይሁድ እዮም ዝሳተፍዎ ዘለዉ? ኩሉ ኣይሁድ ሕማቕ ማለት ከይመስለኩም። ክንደይ ኣይሁድ፣ ክንደይ እስራኤላውያን ኣብዚ ሰላማዊ ሰልፊ ኣንጻር እቲ መንግስቲ ንዓና ተጠቂሙ ንህዝቢ ጀኖሳይድ ይፍፅም ኣሎ ብምባል ኣንጻሩ ጠጠው ዝብሉ ብዙሓት ህዝቢ ከም ዘለዉ። ስለዚ ናይ ብሓቂ ዘሕዝን ኩነታት ኢና ንርኢ ዘለና። እቲ ህዝቢ ኣብ ኩሉ ዓለም፣ ኣብ ኢንዶኔዥያ፣ ኣብ ሮም፣ ኣብ በርሊን ዝተገበረ፣ ኣብ ፓሪስ፣ ኣብ ኩሉ ዓለም ገጅፍ ዝኾነ ሰላማዊ ሰልፊ ዝግበር ዘሎ፣ ዝዛረብ ዘሎ ሕጂ ኣይሁዳዊ እዩ። ብሽመይ ኣይትሸቅጡ፣ ብሽመይ ሰባት ኣይትቕተሉ እናበለ እዩ ዝዛረብ ዘሎ። ስለዚ again and again እቲ ኩነታት ቀሊል ከም ዘይኮነ ክንርኢ እየ ዝደሊ ዘለኹ። ሕጂ ሓንቲ ኣብዚ እዋን እዚ ኣዛራቢት ኮይና ዘላ ቪድዮ ክንርኢ ኢና። ንሳ ድማ እቲ ሓማስ ዝበሃል ክሳዕ ክንደይ ሓያል ምዃኑ ክትፈልጡ እዚኣ ከርእየኩም። So እዚ ትርእይዎ ዘለኹም ወታደራዊ ረፅሚ እዩ። ትርእይዎም ዘለኹም እቶም ሓማስ ብኣፍና ጥራይ ከይንብል ብቪድዮ ዝተሰነየ ጭብጢ ብጭብጢ እዮም ዝገብርዎ ዘለዉ። ስለዚ ኣብቲ እስራኤል ዘዕነወቶ ገዛውቲ ተጠቂሞም ነቲ ውግእ ንእስራኤላውያን ብጣዕሚ እዮም ልቦም ኣጥፊኦምሎም ዘለዉ። ብዙሕ ታንክታት የቃፅሉ ከም ዘለዉ፣ ብዙሕ ዓበይቲ ኣፅዋራት ሰራዊት ብዙሕ ይቀትሉ ከም ዘለዉ እዩ ዝንገር። ስለዚ እቲ ኩናት ከምቲ ኣብ ሜይንስትሪም ሚድያ እስራኤል ከምዚ ኮይዶም ኣትዮም ሰራዊት ኣትዮም ገለመለ ኣይኮነን። ብጣዕሚ እዮም ሓያላት እቶም ሓማስ ዝበሃሉ እውን ነቲ ውግእ ስቕ ኢሎም ኣይኮኑን ዝርእይዎ ዘለዉ። ብጣዕሚ ደድሕሪኦም እናኸዱ ዘገርም ዓይነት ውግእ ኢኻ ትርኢ። ዳርጋ ቀደም ኣብ ቅዱስ መጽሓፍ እንታይ ዝብል ኣሎ? ውግእ ዳዊት ምስ ጎልያድ ዝበሃል ኣሎ ምሽ? ጎልያድ ኣብዚ እዋን እዚ እስራኤል እዮም። ካብ ጎልያድ እውን ይዓብዩ፣ ኣጸቢቖም ይዓብዩ። እቲ ዳዊት ዝበሃል ድማ እዚ ሓማስ እዩ። ምክንያቱ ኣዝዩ ንእሽተይ ውድብ እዩ። ብመንፅር እቲ ግዝፊ፣ ሓይሊ፣ ደገፍ ብኩሉ ክትሪኦ ከለካ እስራኤል ኩሉ ዓይነት ደገፍ እዩ ዘለዋ። እዚኣቶም ግን ኢቭን እቲ ዝትኩስዎ ዘለዉ ኣፅዋር ኤኒወይ፣ ብዙሕ ከርእየኩም ኣይደልን እየ። ኣብ ካልእ ክትርእይዎ ትኽእሉ ኢኹም። እቲ ዝግበር ዘሎ ኲናት ግን ኣዝዩ ብሩታል፣ ኣዝዩ ጭካነ ዝመልኦ ሓደገኛ ኲናት ምዃኑ፣ ዋላ ነቶም እስራኤላውያን እውን፣ ዋላ ብዙሓት መንእሰያት ይሞቱ ከም ዘለዉ ኣቐዲመ እውን ነጊረኩም ነይረ። ወተሃደራት ካብ ሕክምና ዝተቐድሑ፣ እዚ ሞት እዚ ህልቂት ምዃኑ፣ እስራኤል ኣብዚ ኲናት እዚ ጠጠው ክትብል ከም ዘለዋ ዝገልጽ ቪድዮታት ኣብ ኤክስ ነይሩ። ከድኩም ኣብ ኤክስ ፎሎው ግበሩኒ። ንኤክስ እውን ምሉእ ግዜኹም ኣይትሃብዎ፣ ግን ኣብኡ ሪትዊት ምግባር ኣገዳስነት ኣለዎ። ኦኬ፣ ሕጂ ናብ ኔክስት ቶፒክ ናትና ክንከይድ ኢና፣ which is ዩክሬን። ኣብ ዝሓለፈ 2 ዓመት፣ መጀመርያ ካብ 2020 ንጀምር። 2020 መጀመርያ ዓመት እንታይ እያ ነይራ? ዓመተ ኮቪድ። 20፣ I think 20 መጀመርያ ድዩ ዋላ ክንደይ ጀሚሩ? 21 ሙሉእ ብሙሉእ ብኮቪድ ኢና፣ ኖ፣ 20 ብኮቪድ ኢና ኣሕሊፍናያ፣ 21 ድማ ብቫክሲን ኢሎማ። ስለዚ 20 ኮቪድ፣ ከምዚ ማስክ፣ ሞት ገለ ክንብል ኣሕሊፎምና ሙሉእ ዓመት ብኮቪድ። 21 ድማ ቫክሲን፣ ክታበት ቀዳማይ፣ ቡስተር ክበሃል ሓሊፉ። 22 ዓመት ከ እንታይ እያ ነይራ? ዩክሬን እያ ነይራ። ስለዚ ዓመት ኩሉ እዚ ሚድያ፣ CNN ኦም BBC ኦም፣ ዩክሬን ከምዚ ኮይኖም፣ ከምዚ ገይሮም፣ ከምዚ ገይሮም፣ ከምዚ ገይሮም፣ ራሽያ ሸይጣውንቲ ከምዚ ገይሮም ይብሉና ነይሮም። 2023 ድማ ሕጂ እስራኤል ተቐይራ ኣላ። ክሳብ እስራኤል ትቕየር ግን ዩክሬን እያ ነይራ። ኣብዚ እዋን እዚ ግን ኣሜሪካ ንዩክሬን ሕቋኣ ክትህባ ጀሚራ ኣላ። ኣብ ዲቕ ዝበለ ዓዘቕቲ እትዮም ሕቋኣ ክትህባ ከም ዝጀመረት በዚ ሪፖርት እዚ ስምዑ። After months of a counteroffensive to wrest territory from Russia, new reporting from Time magazine reveals that while Ukrainian President Zelensky is still deeply committed to the fight, some of his advisors are worried. One of Zelensky's aides telling Time he deludes himself. "We're out of options. We're not winning. But try telling him that." And that's so ሶ እንታይ እዮም ዝብሉ ዘለዉ? ሕቆም ከም ዝሃብዋ ኣበይ ኢኻ ትፈልጥ? ብሚድያ። እዚ ቅድሚ ሓደ ዓመት ኣብቲ ታይም ማጋዚን ዝበሃል ማን ኦፍ ዘ ይር፣ እቲ ዝበለፀ፣ እቲ ዝሓየለ መራሒ ተባሂሉ ቀዳማይ ነይሩ። ሕጂ ኸ ከላገፁሉ ጀሚሮም። ደሉዥናል ወይ ከዓ እንታይ ከም ዘሎ ኣብ ቅድሚኡ ዘይርኢ። ኣብ 2022 ግን ንሱ ሰላም ክገብር ደልዩ ነይሩ። ንእስራኤል፣ ንዩክሬን ወኪሉ ምስ ፑቲን ሰላም ገይሩ ሃገሩ ዕንወት ከይወረዳ ከሎ ከምዚ ሎሚ ሰላም ክገብር ሓሲቡ ባይደን ግደፍ ኣይትገብሮን ኢኻ ኢሉ ከልኪልዎ። ስለምንታይ? ጌና እቲ ዕላማታት ንራሻ ወታደራት ፅቡቅ ጌርና ከነዳኽሞም ኣለና ስለ ዝነበረ እቲ ዕላማ ናይ ዩክሬን ኣይኮነን። እቲ ቢዝነስ ንዩክሬን ኣብዚ እዋን እዚ፣ እቲ ሪፖርት ካብ ካልእ ናብ ካልእ ይፈላለን ክሳብ 600,000 ወታደራት ከም ዝሞቱ እዩ ዝንገር ዘሎ። ኣሚን፣ ዝተፈላለየ ሪፖርት ክትርእዩ ትኽእሉ፣ ግን ኣማኢት ኣሽሓት መንእሰያት ከም ዝሃለቑን ኣብዚ እዋን እዚ ሓድሽ ሰራዊት ክትሃንፅ ከም ዘይትኽእልን ኩለን ሃገራት ኤውሮጳ ይኹን ኣሜሪካ እውን ንክሕግዙ ዓቕሚ ከም ዘይብሎምን ኣብ ኣሜሪካ ብንጹር እቲ ኮንግረስ ንዩክሬን ዝኾነ ሓገዝ ኣይንህብን ኢና ብምባል ሕጂ እውን እንተኾነ ንእስራኤል 14 ቢልዮን ብህፁፅ ሓገዝ ክህቡ ከለዉ ንዩክሬን 5 ሳንቲም ክህብዋ ከም ዘይደልዩ ካብቲ ተረፍ መረፍ ክህብዋ ከም ዝኾኑ እዮም ተዛሪቦም ዘለዉ። ንሱ እውን ጠጠው ክብል ከም ዝኾነ። ስለዚ ኣብ ዩክሬን ምሉእ ብምሉእ ዓንያ እታ ሃገር፣ ከመይ ጌርካ ጉዕዞ ሰላም ብታሕቲ ታሕቲ ንሰላም ክደሊ ከም ዘለዎ መንገድታት ከጣጥሕ ከም ዘለዎ እዩ ዝንገር ዘሎ። ኤውሮጳ እውን ወጊፎም እዮም፣ ብቁጠባ ክሕግዝዎም ኣይክእሉን እዮም። ክንድቲ ናይ ኣሜሪካ ድማ ዋላ ክሕግዙ ተደለዩ እውን እቲ ኣፅዋራት ሴቭ ገይሮሞ ዝነበሩ እኹል ኣይኮነን። ኩሉ ተጠቂሞም እዮም። ሓድሽ ንክፈሪ ድማ ግዜ ክወስድ። Sobering assessment extends beyond the civilian government. Ukraine's commander-in-chief for the armed forces saying this to The Economist. "Just like in the First World War, we have reached the level of technology that puts us into a stalemate. There will likely be no deep and beautiful breakthrough. A stalemate which was not the characterization over the last several months." So እቲ ስቴልሜት ዝብልዎ ዘለዉ እንታይ ማለቶም እዩ? ኣብ ወርሒ 6 ካውንተር ኦፈንሲቭ ዓቢ መጥቃዕቲ ንነዊሕ ዓመታት ብናይ ሰራዊት ናይ ኣሜሪካ ብናይ ኔቶ ኣብ 32 ሃገራት ፍሉይ ስልጠና ዝተዋህቦም ሰራዊት እሞ ኩሉ ዓይነት ኣፅዋር ኣዕጢቖም ካውንተር ኦፈንሲቭ ወይ ከዓ መጥቃዕቲ ንራሻ ፀራሪግካ ንምውፃእ፣ ብካልእ ኣዘራርባ ሰራዊት ናይ ራሻ ብዝተኻለካ መንገዲ ንምድካም እዩ እምበር ንምውፃእን ገለን ኣይኮነን። ተፈቲኑ ወላ ሓንቲ ምንቕ ከብልዎም ኣይከኣሉን። እምበሺ መዓት ሰራዊት ሃሊቅዎም። ሕጂ ድማ ዊንተር እዩ ዝመፅእ ዘሎ። ራሻ ድማ ሓይሊ ስለ ዘለዎም ነቲ ወተሃደራት ካብቲ ኩሉ ቀረባቱ ይበትክዎ ኣለዉ። ስለዚ ኣብዛ ዋርሒ እዚ ሰላም ክመፅእ፣ ኣነ ናተይ መርገፂ እንታይ እዩ? ራሻ ክትስዕር ዩክሬን ክትስዕር ኣይግድሰንን እዩ። ኣብዚ እዋን እዚ ሓቂ ንምዝራብ ሰላም ክወርድ እየ ዝደሊ ዘለኹ። ብፍላይ ናይ ዩክሬን ራሻን ሰላም ንዓለምና ኣገዳስነት ኣለዎ። ምክንያቱ ራሻ ክትሰዓር ዝደሊ ሰብ ፅሉል ጥራይ እዩ። ምክንያቱ ራሻ ክትሰዓር ማለት እንታይ ማለት እዩ? እንድሕሪ ኣወጊፎም እንታይ ይገብሩ እዮም? ሚሳይል ክትኩሱ እዮም፣ ኣቶሚክ ቦምብ ክትኩሱ እዮም። ስለዚ ንዓለምና ስግኣት እዮም ራሻ። መብዛሕትኡ ጥዕና ዘለዎ ኣእምሮኡ ዝሰርሕ ራሻ ክትሰዓር ኣይደልን እዩ። ምክንያቱ እንተተሳዒሮም ንዓለምና ለኪሞምና ክጠፍኡ፣ ለኪሞምና ንክጠፍኡ ሓይሊ ስለ ዘለዎ። ስለዚ እዚ ኩነታት እዚ ብሰላም ክውዳእ፣ እቲ ዝሃለቐ መይቱ መንግስተ ሰማይ የዋርሶ። ካብ ቀደም እውን ዘየድሊ ነይሩ፣ ግን ኣብ መወዳእታ ሰላም እንተወሪዱ ነዛ ዓለምና ተስፋ ክህብ ይኽእል እዩ። ምክንያቱ ምስዚ ሕጂ ኣብ ማእከላይ ምብራቕ ንሪኦ ዘለና እታ ናይ ዩክሬን ኣትሊስት ገለ ህድኣት ክወርድ ክኽእል ኣለዎ። እታ ዓለምና ቁሩብ ርግኣት ክትረክብ። ምክንያቱ ከም ዝበልኩም ካብ 20 ጀሚርና ጠጠው ኣይበልናን። ኮቪድ ምስ በልና ቫክሲን ኢሎም ዩክሬን ኢሎም፣ ሕጂ ድማ ናይ እስራኤል ድማ ከም ትስእዮ ዘለኹም ንምሉእ ዓለም ተቆፃፂሩ ኣሎ። ኣብ መንጎ መንጎ መን ነይሩ? ሓደ ብርቱዕ ውግእ ንዓና ብፍላይ ነቶም ሓበሻ ድማ ኣብ ትግራይ ዝነበረ ኩነታት ረእይዎ። ትግራይ ቀርኒ ኣፍሪቃ ድማ እቲ ዝዓበየ ፀገም ኣጋጢሞ ዘሎ እዩ። ኣብ ትግራይ ዝነበረ ኩነታት ረእይዎ። ንሱ ዕርፍ ኣቢሉ ምስ በልካ ድማ ኣብ ሱዳን ረእይዎ። ሕጂ መዓት ሰብ እዩ ዝሳቐ ዘሎ። ስለዚ እቲ ቀርኒ ኣፍሪቃ ዕረፍቲ ይረኸበን። ዝገደደ ንዓና ኣብ ልዕሊ ኮቪድ ዝገደደ እዩ ኣጋጢሙና ዘሎ። ኮቪድ ከማን ይሓይሽ ነይሩ። ስለዚ እቲ ዞባና ድማ ዝለዓለ ስቓይ ኣለዎ። ሕጂ ሓንቲ ኣገዳሲት ትንተና ዜርካ ዜርካ ኣብ ጉዳይ ዓድና ክትምለስ ስለ ዘለካ ሓንቲ ኣብዚ በያን ዝበሃል ፖለቲከኛ ትንተና ክህብ እዩ ብዛዕባ እዚ ኩነታት። ፕሊስ ኣገዳሲት እያ፣ ጽን ኢልኩም ስምዕዋ። ብዛዕባ እዚ ኩነታት ናይቲ ኩሉ ጂኦፖለቲካ ጽቡቅ ገይሩ ክገልጸልና እዩ። ኩላ ክንሪኣ ኣይኮነትን፣ ንእሽተይ ክፋል ክንርኢ ኢና ማለት እዩ። Let's listen now. ፕሊስ ላይክ ግበሩ፣ ሰፖርት ግበሩ። ኣበይ ኣላ እታ ቪድዮ ምሉእ ትሕዝቶ ተደሊኹም፣ give me a sec። ምሉእ ትሕዝቶ ተደሊኹም ኣብ ኦሮታ ሚድያ ዝበሃል ኣላትኩም፣ ኣብኡ ከይድኩም ክትርእይዋ ትኽእሉ ኢኹም። ኣብዚ ቀረባ ግዜ ዝጀመረ ግጭት ናይ እስራኤልን ፍልስጤምን፣ ከምኡ እውን ካልኦት ተሃወስቲ ጉዳያት ኣለዉ። ነዝን ካልእን ኣመልኪትካ እንታይ ትብለና? የቐንየለይ። ኦኬ፣ ታንክ ዩ ወዲ ፎሮ። ብዙሕ ግዜ ስለምንታይ ኢና ብዛዕባ ሃገርኩም ዘይትገብሩ፣ ብዛዕባ ዓድና ዘይትገብሩ እዩ ዝብል ሰብ። ካበይ መፂኡ ልዕሌኻ ተፅዕኖ ይገብር ዓለም እንድሕር ዘይ ኣቋሚትናሉ፣ ቦታና ከዓ ናትና ጥራይ ኣይኮነን፣ ናይ ሙሉእ ዓለም ናይተን ዓበይቲ ሓይልታት ዞባውያን ሓይልታት ዝዋሳኣሉ ባይታ ምዃኑ ምስ ንርዳእ ኢና ሽዑ እቲ ክንገብሮ ትኽእል። ነዚ ፈሊጡ እዩ መንግስቲ ኤርትራ እኮ ዝዋሳእ። እቲ ኩሉ ስነ ኣእምሮና ምስ ከምዚ እቲ ንቕሓት ዝበሃል ከዓ ነዞም ኩሎም እዚኦም ኣቢልካ ድሓር ብኸመይ ኢኻ ካውንተር ብስነ ኣእምሮኻ ኣብ ባይታ ውህደትካ ክትፈልጥ ትኽእል። ነዞም ተኣፈፍቲ ቦታታት ኣብኡ ዝዋስኡ ሓይልታትን ምስ ትፈልጦም። እዚ ከይፈለጥካ ፖለቲካ ትርጉም የብሉን ማለት እዩ። ካብ ስምዒት ጥራይ ኣብ ኢሞሽን ንስኻ ትኸይድ። ሕጂ ነዞም ዝበልካዮም ናብቲ ቀንዲ ምምፃእና እስከ ንርኣዮም። ናይ ልዕሊ ዓመትን 8 ወርሕን ዝወሰደ ናይ ዩክሬን ጉዳይ ዳርጋ ተሳዒሮም እዮም፣ ግን ገና ዘይጠፍአ እዩ። ብሰላም ኣይተፈትሐን ኣሎ። እዚ ሕዱር ዓለማዊ ኲናት እኮ ይካየድ ጸኒሑ። ኣብ ደቡባዊ ባሕሪ ቻይናን ኢንዶ ፓሲፊክን ዘሎ ኩነታት ንራሽያን ንቻይናን ናብ ዝለዓለ ናይ ምትሕብባር ደረጃ ኣብፂሕዎም ኣሎ። በቲ ካልእ ወገን ከዓ ነዚ ንምቁፃይ ዝግበር ናይ ኣሜሪካ ወደኽደኽ ናይ ምኽባብን ስራሕ ከዓ ይካየድ ኣሎ። ፕሮክሲ ዎር ጠጠው ኣይበለን። ኣብ ከምዚ ዝኣምሰለ ኩነታት ከዓ ንባዕላ ሰሜን ኮርያ ሓድሽ ናይ ኣፅዋር ፈተነ ገይራ። ከምዚ ዝኣምሰለ ኣላይመንት እዩ ዘሎ ማለት እዩ። ከባቢና ተሪእናዮ ን2 ዓመት ድዩ ዓመትን 6 ወርሕን ዝተኻየደት ናይ ውሽጢ ኢትዮጵያ ኩናት ኣሎ። ገና ሕጂ ዝቕፅል ካብ ሓደ ክልል ናብ ሓደ ክልል ሰጊሩ ከዓ እንደገና ይቕፅል ኣሎ። ኢትዮጵያ ኣብ ከምዚ ዝኣምሰለ ናይ ሕምስምስ ግዜ ኣላ። ሱዳን ካብ ወርሒ ሚያዝያ እንድሕር ርኢናዮ ሲ፣ ካብ ወርሒ 4 እንድሕር ርኢናዮ ሎሚ ወርሒ ክሳብ 10 እንድሕር መፂናዮ ብውሕዱ ናይ 6 ወርሒ ዕድመ ኣለዎ ማለት እዩ። ገና ናበይ ከም ዝኸይድ ዘይተወደአ ኣሎ። እዚ እቲ ከባቢና እቲ ቀርኒ ኣፍሪቃ ንብሎ ዘለና እዩ። ሕጂ ናብዚ ናይ ፍልስጤምን ናይ እስራኤልን ጉዳይ ክንመፅእ ከለና ሕጂ እስከ ብቦታ ጉዳይ እስራኤልን ፍልስጤምን ክንሪኦ ከለና ሲ እቲ ዝካየደሉ ዘሎ ቦታ፣ ድሕረ ባይታ ናይቲ ግጭት፣ ኣብኡ ዝሳተፉ ዘለዉ ሓይልታት፣ ነቲ ዞባን ዓለምን ዘለዎ ፅልዋ፣ ከምኡውን ባይቶ ፀጥታን ሕቡራት መንግስታት ዓለምን እንታይ በለ ብዛዕባ እዚ ጉዳይ እዚ፣ ከመይ ኢና ንዕዘቦ ዘለና፣ ከመይ ኢና ፊል ክንገብሮ ዘለና ዝብሉ ሕቶታት ክንመፅእ ኣለና ማለት እዩ። ሕጂ እቲ ቦታ ዝካየደሉ ዘሎ ኣብ ኣፍ ደገና ጎደቦና ንብሎ እዩ። ሓደ እቲ ካብ ርሑቕ ምብራቕ ኤስያ መፂኡ ንህንዳዊ ውቅያኖስ ሰጊሩ ንቀይሕ ባሕሪ ከም መሳልል ተጠቒሙ ናብ ሜዲትራንያን ሲ ኣብ ዝኣቱ ኣብ ዘራኽብ ቦታ እዩ ዝካየድ ዘሎ። ወይ ከዓ ኣብቲ ማእከላይ ምብራቕ ኔይበርሁድ ጎደቦና ንብሎ ከባቢ እዩ ዝኸይድ። ሕጂ እቲ ቦታ ክንሪኦ ከለና በቲ ማእከላይ ኤሽያ ወይ ሰንትራል ኤሽያ ዝብልዎ በዓል ቻይና ሲልክ ሮድ ክሰርሓሉ ዝደልያ ዘለዋ፣ እዚ ቤልት ኤንድ ሮድ ክሰርሓሉ ዝደልያ ዘለዋ ወይ ዝሰርሓሉ ዘለዋ ቦታ፣ እቲ ቀንዲ ናይ ዓለም ነዳዲ ጋዝን ነዳድን ዝወፀሉ ቦታ ኣብ መንጎ ቀይሕ ባሕርን እቲ ናይ ፋርስ፣ እንታይ ኢና ንብሎ፣ እዚ ናይ በዓል ኢራን ዝወፀሉ ዘሎ ወሽመጥ ሄርሙዝን ከምኡውን ማእከላይ ባሕርን ኣብ ዘሎ ቦታ እዩ ዝካየድ። እዚ ንዓለም ዘለዎ ኢምፕሊኬሽን ባር እቲ ቦታ ብግቡእ ብጂኦግራፊ ምስ ንሪኦ ብጣዕሚ ኣብ ተኣፋፊ ቦታ ንቁጠባ ንፀጥታ ናይ ዓለም መሊሱ ተወሳኺ ኣብ ቅድሜና ዘሎ ተወሳኺ ሽግር እዩ። ናይ ዩክራይን ከመይ ገይርዋ ንዓለም ኣጋላቢጥዋ ንርኢ ኣለና። እንደገና ከምዚ ዝኣመሰለ ብዙሓት ሓይልታት ኣብ ዝሳተፍሉ መኣዲ ክእከብ ከሎ ከዓ ከመይ ገይሩ እቲ ሽግራት ከም ዘይተወድአ። በቲ ካልእ ወገን እኮ ከምቲ ናይ ኤውሮጳ ንናሕድሕዶም ዝተዋድእሉ ቀዳማይን ካልኣይን ኩናት ዓለም ክኸውን ዘይከኣሎ ምክንያት ሰብ ኒክለር ስለ ዝኾና እየን እምበር እኮ ሳልሳይ ውግእ ዓለም እዩ ዝካየድ ዘሎ። በዚ ኢና ንሪኦ። ብፕሮክሲ ወር ገይረን እየን ክዋግኣ ዝኽእላ ኣብዚ እዋን እምበር ቀጥታ ንናሕድሕደን ክዋግኣ ዝኽእላ እተን ዓበይቲ ሓይልታት ኣይኮናን። ስለዚ ኣበይ እየን ዝዋግኣ? ኣብቲ ስትራተጂያዊ ቦታ። እምበኣር እዚ ናይ እስራኤልን ናይ ፍልስጤምን ጉዳይ ብሃይማኖታዊ መንገዲ ተመፂኻ ናይ ክልቲኡ ሃይማኖታት ሆሊ ፕሌስ እዩ። ብታሪክ ዋላ ተመፂና ማለት እዩ። እቲ ዝካየደሉ ዘሎ ኣብ ማእኸላይ ባሕሪ፣ ኣብ ቀይሕ ባሕሪ፣ ኣብ ሜዲትራኒያን ሲ፣ እዚ ከዓ ንኤሽያ፣ ንኣፍሪቃ፣ ንኤውሮጳ ናብ ዘራኽብ ቦታ ማለት እዩ። ስለዚ እዚ ከዓ ሕዱር ሕማም ዘይተፈትሐ ስለ ዘሎ እዩ ዝቕፅል ዘሎ። ስለዚ ዝካየደሉ ቦታ ምልላይ እምበኣር እንታይ ማለት ንዓለም፣ ንዓና፣ ንካልኦት፣ ንሕና እውን ኣካል ዓለም ስለ ዝኾና፣ ንዞባና ኣብ ጎደበና ዝካየድ ዘሎ ስለ ዝኾነ እቲ ቦታ የገድሰና። እቲ ቦታ ብከምዚ ጌርና ተረኣናዮ ፅቡቅ እዩ። ስለዚ ንኤውሮጳ ፀልዎ፣ ንኤሽያ ፀልዎ፣ ንኣፍሪቃ ፀልዎ፣ ንቀይሕ ባሕሪ ዘሎ ከባቢታት ይፀልዎ፣ ነቶም ዓበይቲ ሓይልታት ካብ ዘለዉ እዮም፣ ንቻይና ይኹን ንኣሜሪካ ይኹን ንኤውሮጳ ይኹን ንራሻ ይኹን ነቶም ዓበይቲ ሓይልታት ይፀልዎም፣ ነቶም ዞባውያን ሓይልታት ናይ ማእከላይ ምብራቅ ይፀልዎም። ስለዚ ንብዙሓት ዓለም ድሓር ናብ ቁጠባን ናብ ፀጥታን ክሽረፍ ከሎ ናይ ኣሰላልፋ ሓይልታት ንባዕሉ ለውጥታት ስለ ዘምፅእ ቀሊል ጌርና ኣይንራዮ። ስለዚ ብቦታ ብከምዚ ጌርና ክንሪኦ ማለት ናብ ድሕረ ባይትኡ እንድሕር ርኢናዮ እዚ ጉዳይ እዚ ድሕሪ ካልኣይ ኩናት ዓለም ዝጀመረ፣ ሕጂ ንዕኡ ቁሩብ ወስ ተዘይልናሉ ነዚ ሕጂ ዝካየድ ዘሎ ሓማስ ከምዚ ገይሩ መጥቃዕቲ ስለ ዝጀመረ እዚ ሳዕቤን እዩ፣ ኮንሲኮንስ ንብሎ ማለት። ስለዚ እቲ ኮዝ ኤንድ ኢፌክት እንታይ ኢና ኣብፂሕዎ? ሕጂ ኣብቲ ምክንያት ናቱ ዲና ክንዛረብ ዘለና ወይስ ኣብቲ ሳዕቤን? ስለዚ ንጃጅመንት ወይ ንውሳኔ ናትካ ኣረኣእያ ንክትገልፅ ዘኽእለካ ነዚ ጉዳይ እዚ ምስ ትሪኦ፣ ጠንቅን ሳዕቤንን ፈላሊኻ ምስ ትሪኦም፣ ነናቶም ትንታነ ምስ ትበሎም። ስለዚ እዚ ጉዳይ እዚ ናይ ጉዳይ ፍልስጤማውያን ናይዞም ጁስን ናይ እስራኤል ድሕሪ ካልኣይ ኩናት ዓለም ኣብ 1948 ዝጀመረ ጉዳይ። ፍልስጤማውያን ቅድሚኡ እዚ ናይ ሆሎኮስት ዝተኻየደሎም ኣብ ኤውሮጳ እምበር ኣብ ማእከላይ ምብራቅ ኣይኮነን፣ ወይ ኣብ ኣፍሪቃ ኣይኮነን፣ ወይ ኣብ ካልእ ዓለም ኣይኮነን። እተን ነቲ ጆኖሳይድ ዝፈፀማ እዘን ሕጂ ምዕቡላት ኢና፣ ናይ ሰብ ተሓለቕቲ፣ ናይ ሰብኣዊ መሰል ተሓለቕቲ ኢና ዝብላ ሃገራትን ህዝብታትን እዮም። ኣብኡ ናይ ዝተፈፀመ ሕጂ ዛሕዛሕ ፈቆዶ ዓለም ዝነብሩ ስለ ዝኾኑ እቶም ኣይሁድ ኣብ ልዕሊኦም ከዓ ኣንፃር ሴማዊ ዘርኢ ብዝብል በዓል ሂትለር ዘበገስዎ ዳርጋ ኩለን ሃገራት ጨፍጭፈንኦም እየን። ካብ ቅድሙ ትሒዞም የስተናዕቆም ነይረን እየን። ስለዚ እዚ ከይዱ ከይዱ ናብ ጃምላዊ ቅትለት ስለ ዘስዓበ ካልኣይ ኩናት ከዓ ዓለም ከዓ ኣብ 1945 ስለ ዝተወደአ ብድሕሪኡ እቲ ንግስነት ናይ ዓዲ እንግሊዝ እናንቆልቆለን ብኣሜሪካ እናተተከአን ኣብ ዝኸደሉ ዝነበረ እዋን እንግሊዝ እዮም ኣስፊሮምዎም ነቶም ኣይሁድ። ድሮ እቲ ምንቅስቃስ ጽዮናዊ ምንቅስቃስ ኣብ ኣሜሪካ ተጀሚሩ ነይሩ። ስለዚ ከም ሓደ ውድብ ኣብ ደገ ኮንካ ዝተመስረተ ድሕር ናብቲ ሆሊ ፕሌስ ንብሎ ምርጫ ኣብ ካልእ ኣፍሪቃዊን ተባሂሎም ነይሮም እዮም መስለ ኣብ ኤርትራ ይኹን ኣብ ኡጋንዳ ኣብ ካልእ ኣብቲ ናይ ቀርኒ ኣፍሪቃዊን ተሓሲቡ ነይሩ። ናይ በዓል ዓዲ እንግሊዝ ነገር ኩሉ ግዜ ኣብ ዓለም እንግሊዝ ዝሰፈረታ ናይ ኮንከር ኤንድ ዲቫይድ ስለ ዝኾነ፣ ናይ ከፋፊልካ ግዛእ ስለ ዝኾነ፣ ሓደ ፅባሕ ንጎ ዝነቱግ ፈንጂ ቀቢርካ ምውፃእ ስለ ዝኾነ፣ ንከምዚ ዝኣመሰለ ነቶም ጽዮናዊ ምንቅስቃስ ዘካይዱ ዝነበሩ ኣይሁዳውያን ኣብ ዝሃለና ሃሊና ኣብ ዓድና ንብሎ ዓዲ ኣቦሓጎታትና ንብሎ ኣብቲ ናይ ፍልስጤማውያን ከም ሰፍሩ ካብኡ ንደሓር ነዚ ምግፋዕ መፅዩ፣ መሬት ናይ ምስፋሕ መፅዩ። ስለዚ ፍልስጤማውያን ነዚ ረዚስት ካብ ዝገብሩ ቅድሚና ዝጀመረ ሰውራ ቀሊል ኣይኮነን ናይ ፍልስጤማውያን። ስለዚ ሓደ ህዝቢ ክግፋዕ ከሎ ካብ መሬቱ ክባረር ከሎ ኣብ ክንዲ ሓቢሮም ምንባር ከማንሲ እቲ ሓደ ብደገ ዝመፀስ ነቲ ቦታ ኩሉ እንዳሓዘ ነቶም ህዝብታት እናልገሰን ንዖም እንዳባረረን ቦታኦም ክሕዝ ከሎ ሎሚ ንክንደይ ዓመታት ኣብ በዓል ጆርዳን ዘሎ ረፊጅ እንድሕሪ ፈቆዶ ሃገራት ኣዕራብ ተዘርጊሑ ዘሎ እንድሕሪ ፈቆዶ ዓለም ተዘርጊሑ ዘሎ ፍልስጤማዊ መዓስ ከም ዘወግሓሉ መዓስ ናተይ ስቴት ዝብላ ክምስርት ከም ዝኽእል ኣብ ዘይረኣየሉ ሆራይዘን ኢና ንዛረብ ዘለና። ስለዚ ኣብ ሓደ ቦታ ዝግበር ዘይፍትሓዊ ኣገባብ ኣብ ኩሉ ዓለም ዘይፍትሓዊ ከም ዘሎ ዘረድእ ስእልካ ትሓልፎ ኣይከውንን። ስለ ዝኾነ ብድሕሪኡ እቲ ናይ 73 ዶ ናይ 70 ገለን ዶ ናይ 69 ናይ 67 ገለ እናተባሃለ ምስ ኣዕራብ ናብ ውግእ ገለ ኣእትይዎም ጥራይ ኣብ ፍልስጤም ዘይኮነስ ጎላን ናይ ሶርያ ቦታ ሒዞም ኣለዉ። በቃ ዝሓዝካዮ ኮንከር እንድሕር ጌርካዮ ናተይ እዩ ትብል ማለት። ምስ ሊባኖስ ክሳብ ሕጂ ዘሰሓቦም ክሳብ ሕጂ ዓቃብ ሰላም ሰራዊት ትርጉም እኳ ተዘይብሉ ግን ዓቃብ ሰላም ሰራዊት ክሳብ ሕጂ ኣሎ። ምስ ከይዶም ከይዶም ምስ ግብፂ ዝኩሉ ውግእ ኣካይዶም ነሲና ሒዞሞ ዝነበሩ እስራኤል ማለት እዩ። ብድሕሪኡ እዮም ኣብ 1979 እዚ ናይ ካምፕ ዴቪድ ውዕል ዝብልዎ ቦታ ክትመልሰሎም ወግዓዊ ንእስራኤል ከዓ ከም ሃገር ክትፈልጣ ግብፂ በዓል ኣንዋር ሳዳት ኣብ ስልጣን ኣብ ዝነበረሉ እዮም ተሰማሚዖም። ናይ መጀመርያ ናይ ዓረብ ቤት ፅሕፈት ዘለዋ ሃገር፣ ዓባይ ትበሃል ፀላዊት ትበሃል ሃገር፣ ብዝሒ ህዝቢ ዘለዋ ሃገር፣ ንመጀመርያ ግዜ ናይ ፍልስጤም ናይ እስራኤል ሃገር ምዃና ዝኣመነት ግብፂ እያ። ብድሕሪኡ ምስ ናይ ጆርዳን እውን በዓል ኣሜሪካ ብዝገበርዎ፣ ጆርዳን እኳ ንእስ ዝበለት ስለ ዝኾነ፣ ምስ ጆርዳን እውን ከምኡ። እዘን ክልተ ሃገራት እዚአን ነዊሕ እዋን ወግዓዊ ዝምድናን ኣፍልጦን ምስ እስራኤል ገይረን ዝኸዳ። ኣብ ልዕሊ ሊባኖስ መዋእሉ ተኽሲ እዩ ሬዚስታንስ። ንፍልስጤማውያን ከዓ መዓልቲ መዓልቲ እናጋፋዕኻ ገዛውቶም እናዕንኻ ገዛ ምስራሕ፣ ካብ ሙሉእ ዓለም ዘለዉ ኣይሁድ እናምፃእካ ምስፋር፣ ገለ ሬዚስታንስ ተጋጢሞም ከዓ ምጭፍላቕ፣ ቆልዓ ሰበይቲ ይብሉ፣ ተዋጋኢ ጥራይ ኣይኮኑን ዝብሉ። ስለዚ ብከምዚ ዝኣመሰለ ንነዊሕ እዋን ዝኸደ ሬዚስታንስ በቲ ሓደ ወገን ከዓ ናይ ምስፍሕፋሕ ሕልምን እዩ። ዓለም ዘይፍትሓዊ ስለ ዝኾነት ብዛዕባ እቲ ዝጭፍጨፍ ህዝቢ ፍልስጤም ግዲ የብላን። እዚ ርኢና ማለት እዩ። ስለዚ ከይዱ ከይዱ ናበይ በፅሐ? ድሕሪ ክንደይ እውን በዓል ያሲን ዓረፋት ኣብ ዝነበረሉ ኣብ ኖርወይ ዝተኻየደ ኣሜሪካ ዝመርሓቶ two state solution ዝብል መፅኡ። ክልተ ሃገራት ሳይድ ባይ ሳይድ ጎኒ ጎኒ ኮይነን ብሰላም ክነብራ። ነዊሕ ከይከደ ንያሲን ዓረፋት መራሪ ዘብልዮም ገለ ቀቲሎም። ብድሕሪኡ ግዝያዊ ምምሕዳር ናይ ፍልስጤም ዝብል እዩ ዘሎ። ስለዚ ክልተ ሃገራት ዶ ክወፃ ክኢለን? ኣይከኣላን። ስለዚ እስራኤል መሊሳ እቲ ናይ ምስፍሕፋሕ ገዲፋቶ ኣይገደፈቶን። ኣብ ናይ እስራኤል ዝመፁ ስርዓታት ኣኽረርቲ እዮም ኩሎም። ንመን ጎኒ ሒዞም ኢና ንመፅእ ሕጂ? ሕጂ ናብዚ ናይ ሓማስ ናብዚ ሕጂ ዘሎ ኩነታት ክንኣቱ፣ ከምዚ ኢሉ ዝመፀ ጉዳይ ገና ዘይተፈትሐ፣ ገና ፍትሒ ዘይብሉ ዓለም ምዃኑ እዩ። መን ከ ብድሕሪኡ ኣለዉ? ቅድሚ ነዚ ሕጂ ዘሎ ኩነታት ክንሪኦ፣ መን እዮም ኣብ ቅድሚት ዘለዉ? ንምንታይ እዚ ቦታ እዚ ዘገድሶም ሓይልታት ኣለዉ? ንዓዲ እንግሊዝ ተኪኣ ናብ ሱፐር ፓወር ዝኾነት ኣሜሪካ እያ ድሕሪ ካልኣይ ኩናት። ስለዚ ናይ እስራኤላውያን ከዓ ካብቶም ዓበይቲ ሃብታማት ፀለውቲ ኣብ ኣሜሪካ ዘለዉ እዮም። ስለዚ እስራኤል ኮነ ኢልካ ብሕርያ ከም ሳተላይት ናይ ኣሜሪካ ኮይና ኣብቲ ማእከላይ ምብራቕ እቲ ኣገዳሲ ቦታ ከተገልግል እዩ ተባሂሉ። ክምስርትዎ ከለዉ ንኢራን፣ ንእስራኤል፣ ንኢትዮጵያ ከመይ ገይሩ ንዓና ከም ዝትንክፈና ዋላ ክንሪኦ ኣለና። ስለምንታይ ኣብ ማእከላይ ምብራቕ፣ ቀርኒ ኣፍሪቃ ሰላም ንምርግጋእን ዘይፍጠር? ስለምንታይ እያ ኢራን ክሳብ ሕጂ ትኹነን ዘላ? ስለምንታይ ኢና ንሕና ናጽነትና ክንስእን ተደልዩ ክሳብ ሕጂ ኣንጻርና ዝኸይድ ዘሎ? ስለምንታይ ፍልስጤማውያን ክሳብ ሕጂ ነጻነቶም ፍትሓዊ ቃልሲ ኣካይዶም ፍትሒ ከሎ ካብ መሬቶም እናጓሓፍዎም ከለዉ ስለምንታይ ብዛዕባ ህዝቢ ፍልስጤም ክዝረብ ዘይክእል ዘሎ ክንርድኦ ምእንቲ እቶም ዋናታቱ እቶም ኣጀንዳ ኣውፂኦም ስትራተጂ ኣውፂኦም ክሳብ ሕጂ ዝሰርሕሉ ዘለዉ ሓይልታት ክንርድኦም። ስለዚ ኢራን ኣብ ግምት ነእትዎ ኣብ ግዜ ሻህ ማለት እዩ። ከም ንኣሽቱ ክትህልዉ ስለ ትኽእሉ ምናልባት ከምኡ ዓይነት ታሪክ ዘይፈልጥ ሰብ ክህሉ ይኽእል እዩ። ናይ እስራኤል ኣመሰራርታ ዘይፈልጥ ክህሉ ይኽእል እዩ። ዋላ ነቲ ናትና ታሪክ እውን ከመይ ገይራ ኣሜሪካ ኢትዮጵያ ኣሕዋቶም ስለ ዝኾንና ዝተሓወስና ዝመስሎም ኣሎ። ወይ ኣንድነት ስለ ዝደለየ ናብ ኢትዮጵያ ዝሓወስና ክሳብ ሕጂ ኢትዮጵያውያን ከምኡ ኢሎም ክሟጎቱ ንሰምዕ ኢና። ከምኡ ከም ዘይኮነ ናይ ኣሜሪካ ስትራተጂ እዘን ሰለስተ ሃገራት ሰለስተ ኣዕኑድ ዘለዎ ስትራተጂ። ሕጂ እዚ ንመን እዩ ዘጠቓልል ዘሎ? ብምሉኡ ማእከላይ ምብራቕ፣ እዚ ኩሉ ሃብታም ነዳድን ገለን ገለን ዘለዎ፣ ብምሉኡ ቀይሕ ባሕሪ። ስለዚ ነዘን ሰለስተ እዚአን እንድሕር ጌርካ ንኣፍሪቃ ክትቆጻጸራ ትኽእል ኢኻ፣ ንቀይሕ ባሕሪ ክትቆጻጸር ትኽእል ኢኻ፣ ንማእከላይ ምብራቕ፣ ንዓለም ከዓ ተቆጻጺርካ ማለት እዩ። ብድሕሪኡ ግን ኣብ 79 ናይ ኢራን ሻህ ነቲ ሪቮሉሽን ኢራን ናይ ኢራን ሰውራ ዝበሃል ተዓልዩ ካብ ስልጣን። ጅሆ ናይ ጅሆ ማይ ጅሆ ነይሮም ኣሜሪካውያን ገለ ሒዞሞ ነይሮም፣ ክንደይ ኮንፍሊክት ነይሩ ማለት እዩ። ካብኡ ንደሓር ኢራን ናብ ሓድሽ መስርሕ ነቶም እንግሊዛውያን ኣሜሪካ ትገብሮ ናይ ኣሜሪካ ደጋፊ ነይሩ ሻህ። ስለዚ ምዕራባውያን ብዛዕባ ዲሞክራሲ ብዛዕባ ሰብኣዊ መሰል ዘገድሶም ኣይኮን። ምስ ነጋውስ እዮም ዝተዓራረኹ። ክሳብ ሕጂ በዓል ስዑድያ ነጋውስ እዮም እምበር ኩለን እተን ናይ ማእከላይ ምብራቕ ሞናርክ እምበር ዲሞክራሲ ወይ ሰብኣዊ መሰል ገለ they don't care about human right ወላ ዲሞክራሲ። እንታይ ደኣ ረብሓ እዩ ዝቕድም። American interest is first። ስለዚ ኣብ ኢራን ካብኡ ምስ ወረድዎ ምስ ኣሜሪካ ዝነበረ ዝምድና ተቢሉ ክሳብ ለይቲ ሎሚ ኣብ ልዕሊ ኢራን፣ ኢራን ከም state sponsor terrorism፣ ከም ንቴሮሪዝም ብመንግስቲ ደረጃ ትድግፍ፣ ነቲ ከባቢ ዘይምርግጋእ ትፈጥረሉ፣ ዲሞክራሲ ዘይብላ፣ ፍጹም ምዕባለ ዘይብላ፣ እዚ ኩሉ እገዳ ኣብ ልዕሊ እገዳ፣ እገዳ ኣብ ልዕሊ እገዳ እንዳገበሩ እዮም። ግን ኢራን ምስ በዓል ስዑድያ ምናልባት ብነዳዲ ዘይቲ ዶላር ክረኽባ ይኽእላ። ብዓይኒ ሳይንስን ቴክኖሎጂን እንድሕር ርኢኻዮ ግን ንኢራን ዘርክብ ኣብቲ ማእከላይ ምብራቕ ኣሎ የለን። ስለዚ ተጸሚሞም ኢራናውያን ሃገራዊ ናቶም ዲግኒቲ ክብሮም፣ ፋርሳውያን ከ ፋርስ ኣብ ታሪክ ገለ ንፈልጦ ኢና። ስለዚ ተማዊቶም ነዳድን ጋዝን እውን ስለ ዘለዎም ሰም ሸጢኦም፣ ግን መዓት እገዳ ኣብ ልዕሊ እገዳ፣ እገዳ ኣብ ልዕሊ እገዳ ምስይጣን። እዚ ስራሕ ናይ ኣሜሪካ እዩ። ግን ክሳብ ሕጂ ንኢራን ከውርድዋ ክኢሉ ኣይከኣሉን። ብዒራቅ ገይሮም ንሳዳም ሹት ኢሎም 8 ዓመት ዝተኻየደ ውግእ ነይሩ፣ ግን ክስዕርዋ ኣይከኣሉን። ብድሕሪኡ ምስ በዓል ስዑድያን ካልኦትን ዞባውያን ሓይልታት ኣጋጪኻ ንኢራን ንበይና ንምውቃዕ ዝተገብረ ቃልሲ ኣይሰለጠን። መሊሳ እኳ ደኣ ዞባዊ ጽልዋኣ እናዕበየ ኣጽዋር ባዕላ ትሰርሕ፣ ካልእ ናይ ሳይንስ ክሳብ ኒክለር ዝበጽሐት ሃገር እያ። ስለዚ ኣብዚ ሓደ እግሮም ተሰይሩ። ኢራን ትውንኖ ከዓ እቲ ወሽመጥ ሄርሙዝ ዝብሉ ናይ ስዑድያ ይኹን ናይተን ካልኦት ሃገራት በዓል ቀጠር በዚ ወሽመጥ እዚ ገይሩ እዩ ዝሓልፍ። ስለዚ ዓብዪ ክፋል ናይቲ ወሽመጥ ናይቲ ባሕሪ ትውንኖ መን እያ? ኢራን። በዓል ኣሜሪካ ከዓ ኣብ በዓል ቀጠርን ኣብ ካልኦትን በዓል ስዑድያን ወተሃደራዊ መዓስከር ገይሮም እዮም ነቲ ቦታ እቲ በዚ ዝሓልፋ ነዳዲ ሰላም ከነኽብር ከማይ እዮም ዝገብሩ ኣሜሪካውያን ከማይ። ሕጂ ነዘን ሃገራት ኣዕራብ ነዘን ከሊጅ ኣብ ትሕቲ ምቁፅፃሮም ከም ሞግዚት ኮይኖም ፀጥታኽን ክንሕልወልክን ኢና ብምባል እዮም ኮፍ ኢሎም ክዘምቱን ንዓለም ክቆፃፀሩ ፀኒሖም። ኢራን ግን ድሕር ኣይበለትን። ዝኾነ ናብቲ ባሕራ ዝኣተወ ብሓይሊ ባሕሪ ገይራ እናጎየ ክሳብ ሕጂ፣ ሕጂ ከዓ ምስ በዓል ራሽያ ምስ በዓል ቻይና ዕርያ ኣብ ዘራኽባ ቦታ ናይ በዓል ኣፍጋኒስታን ጉዳይ ተወዲኡ ሕጂ ኣብ ኮይኖም ዝህውኽዋ ነበሩ ምስ ኣፍጋኒስታን ስለ ትዳወገ ኢራን። ሕጂ እቲ ማእከላይ ኤሽያ ኣብ ላሊት መን እያ ዘሎ? ኢራን። ሕጂ ከዓ ምስ በዓል ቻይና ምስ በዓል ራሽያ ንግድን ካልእን ተካይድ ቢዝነስ ተካይድ ኣብ ፖለቲካ ሓቢራ ትሰርሕ ሃገር እያ ኮይናቶም ዘላ። እዚኣ እንታይ ጣዕሞምን ኣሎ ንምዕራባውያን። ካልእ ናይ ኢትዮጵያ እዩ። ንሃይለ ስላሴ ክሳብ ዝዕሎ ክሳብ ዝመውት ኣታትዮሞ ንጉዳይና እናጨፍለቑ ማለት እዩ። ደርጊ ምስ ተተከ ናብ ሶቪየት ሕብረት ናብ ምብራቕ ከይዱ ከሎ እውን ክሳብ መጨረሻ ብስም ህዝቢ ኢትዮጵያ ጠምዩ ብስም ከምዚ ኮይኑ ኣላይና ዝነበረ ንህዝቢ ኢትዮጵያ ይጠላምና እናተባሃለ ዝኩሉ ረድኤት ብልመና ሙዚቃ እናገበሩ ከይተረፈ ዝሕግዝዎ ዝነበሩ ብቁጠባ መን እዮም? ምዕራባውያን። ንጉዳይና ብምብራቕን ብምዕራብን ተጨፍሊቕና ዝሓለፍና እዩ። ወያነ ምስ መፀ ንወያነ ደጊፎም ንጉዳይና ነዚ ኩናት ግሪን ላይት ዝሃቡ፣ እቲ ኩናት ምስ ተወደአ እንደገና ናብ ሕጊ ምስ ተኣትወ ንዕኡ ኣሲሮም ኣብ ባይታ ንኸይትግበር ንዓና ክሳብ ደኺምና ንንብርከኽ ኣላሽ ንብል ዝኸድዎ ጉዕዞ ኣብ ልዕሊኡ እገዳ ኣብ ልዕሊኡ መንእሰያትና ንደገ ምውፃእ ኮነ ኢልካ ዝተገብረ ውዲት ኤርትራ ኮይና ኣፍሺላቶ እምበር ንኢትዮጵያ ዝህብዎ እምበር በዚ ዓይኒ እዚ ሕጂ እውን ኣብይ ኣሕመድ ከምዚ ከምዚ ዝብል ዘሎ ካብኡ ዝብገስ እዩ። ስለዚ ኣብ ኢትዮጵያ ፈፂሞም ኣይተሳዕሩን፣ ግን ከዓ ሰንኮፍኮፍ ንባዕላት ሃገር ውሽጣዊ ኩነታታ ትሕመስ ዘላ ኣብ ከምዚ በፂሖም ኣለዉ። ስለዚ እንኮ ሓያል ንኩሉ ነገር ትመልኽ ድላያ ገይራ ትሓድር፣ ንሶርያ ትድብድብ፣ ንሊባኖስ ትድብድብ፣ ነቲ ሓደ ተፈራርሕ፣ ኣብ ሙሉእ ዓለም ሞሳድ እናሰደደት ፀቅታት ትገብር፣ ንኢራን ሳይንቲስት ትቕንፅል፣ ኣብ ሙሉእ ዓለም ከም ተፈራሒት ኮይና ዝፀንሐት ዓመት ልዕሊ 3 ቢልዮን 4 ቢልዮን ናይ ኣሜሪካ ዳይረክት ሓገዝ ዝተገብረ ዝኾነ ምስኣ ዝበኣስ ሓይሊ ከዓ ኣብ ጎና ኮይኖም መን እዩ ዝቐርባ ዝብሉ ኣብ ባይቶ ፀጥታ ይኹን ኣብ ሓፈሻዊ ባይቶ ንዓ ዝቃወም ነገር ከዓ ብሎክ ዝገብርዎ ንሶም። ስለዚ ከምዚ ዝኣመሰለ እዩ ዘሎ እቲ ኩነታት ማለት እዩ። So ከምዛ ዝሰማዕኩማ እያ very very interesting story እዩ። ኣብ ካልእ ግዜ ሕፅር ሕፅር እናበልኩ ከምፃልኩም ክፍትን እየ። ኣብ ሓደ ግዜ ንክትሰምዖ ቁሩብ ክኸብድ ስለ ዝኽእል ከም ወትሩ ግን እቲ ኩነታት ከነስተውዕሎ ክንክእል ኣለና። ኣብ እዚ ኩነታት እዚ very simple ከምቲ ንሕና ንርእዮ ንሰምዖን ብቐሊሉ ትርእይዎ ኣይኮነን። ብጣዕሚ ሕልኽልኽ ዝበለ እዩ። እዚ ድማ ኢድ ኣሜሪካ ሙሉእ ብሙሉእ 100 ካብ 100 ኣሜሪካ ኮፍ ኢላትሉ ዘላ ጉዳይ እዚ። ስለዚ ኣሜሪካ ዘራይ ኩሉ ዘድሊ ዲፕሎማስያዊ፣ ፖለቲካዊ፣ ኢኮኖሚካዊ፣ ወተሃደራዊ ሓገዝ ትደልዮን ዘይትደልዮን እያ ትባ ዘላ። ስለዚ ኢቭን ሰራዊታ እውን ኣብቲ ውግእ ይሳተፍ ኣሎ ዝብል ወረታት እውን ኣሎ። ምክንያቱ ብዙሕ ሰራዊት ኣብኣ ፀጊዓ ስለ ዘላ ዓበይቲ ነፈርቲ ኩናት ገለመለ። ስለዚ እዚ ኩነታት በዚ ራእይዎ፣ ካብዚ ነገር እዚ ድማ ተምሃሩ። ንኩሉ ድማ ፅልዋ ኣለዎ። እቲ ኩነታት ናይ ኢትዮጵያ ድማ ምስዚ ከመይ ጌርካ ተተሓዞ ኣብ ካልእ ኣርእስቲ ከምፃልኩም ክፍትን እየ። ናይ ሎሚ ኣርእስቲ ግን ኣብዚ ክንውዲ ኢና። ፕሊስ እዚ ነገራት እዚ ብዕምቆት ምርዳእን ምፍላጥን የድልዮ። It's not that simple ከምቲ ንስኻ ከምቲ ንሕና ንሓስቦ ገለመለ ከምቲ ንሕና ንርእዮ ብቐሊሉ ዝቀሊል ዝመስለና ከምኡ ኣይኮነን። እዚ ጉዳይ እዚ ከቢድ ጉዳይ እዩ። ግን ንሕና ከም ወትሩ ነቲ ዝሓለፈ ኩነታት ከም ዝረኣናዮ ኤርትራውያን ኣብ ሓድነትና ኣሚንና በሰንኪ እዚ ኩነታት እዚ ኣብ ካልእ ምምቕቓል ከይንኣቱ እናተላበኹ ላይክ ግበሩ፣ ሰፖርት ግበሩ፣ ኣብ ትዊተር ፈሎው ግበሩ እናበልኩ ከም ወትሩ ምስዚኣ ሜሎዲ ክገድፈኩም እየ። ኣብ ካልእ ክሳብ ንራኸብ ፀፅቡቑ። ቻው። በርሃዊ ሉባና ተወሪኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና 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 መብፅዓ ክንሕሉ ከም ቀደምና።